ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ሳልሞን ኢንተርቴይንመንት? ካብ ሎሚ ጀሚርና ዝተፈላለዩ ዛዕባታት እናዳህሰስና ንዓኹም የገድሱን ሓበሬታ የቕስሙን እዮም ዝበልናዮም ዛዕባታት እናልዓልና ካብ ሎሚ ጀሚርና ወትሩ ተኸታታሊ ዝቐርብ ዝተፈላለዩ ጽሑፋት ሒዝናልኩም ቀሪብና ኣሎና። ንእነቕርበልኩም ዝተፈላለዩ መደባት ሓሳባትን ርእይቶታትን ክትልግሱልና እናተለቦና ናብ ሳልሞን ኢንተርቴይንመንት ብምባል ሓሳባትኩምን ርእይቶታትኩምን ክትልግሱልና ትኽእሉ ኢኹም። ከምኡ ድማ ሰብስክራይብ ብምግባር ኣብዛ ቻነል ምሳና ሓቢርኩም እነዳልዎ መደባት ክትከታተሉ ብኣኽብሮት ኣቐዲምና ንሕብረኩም። ሰናይ ምክትታል ሳልሞን ኢንተርቴይንመንት። ዝኸበርኩም ተኸታተልቲ ሳልሞን ኢንተርቴይንመንት፣ ንሎሚ ኣብ ምክልኻል መንሽሮ ልዑል ተራ ዝጻወቱ መግብታት ተረኦምን ኣገዳስነቶምን ዝምልከት ኣርእስቲ ሒዝናልኩም ቀሪብና ኣሎና። ብጽሞና ምሳና ሓቢርኩም ክትከታተሉ ብኽብሪ ንዕድመኩም። ሰናይ ምክትታል። ብዝሒ ቁጽርቶም መንሽሮ ዘስዕቡ ጠንቅታት ካብ መዓልቲ ናብ መዓልቲ እንዳዓበየ ኣብ ዝመጸሉ ዘሎ ግዜ፣ ብኡ መጠን ከኣ ኣብዚ ሕጂ እዋን ብዓለም ደረጃ መንሽሮ ሓደ ካብቶም ቀንዲ ጠንቂ ሞት ደቂ ሰባት ኮይኑ ክስራዕ ኣኽኢልዎ ኣሎ። ከም ውጽኢት ናይዚ ምልባዕ ከኣ ካብ ሽዱሽተ ሰባት እቲ ሓደ ብሰንኪ መንሽሮ ይመውት ምህላው እዩ። ከም ኣመጋግባ ዝኣመሰሉ ናይ ባህሪ ረቋሒታት እምበኣር ኣብ ምምዕባል ዘቐዛፊ ሕማም ዘይነዓቕ ተራ እዮም ዝጻወቱ። ንሎሚ እምበኣር ንምጥንቃቕ ዝኣክል መርበብ ሓበሬታ ፒክስለስ ምርኩስ ብምግባር ገለ ካብቶም ንመንሽሮ ከይንቃላዕ ዝሕግዙናን መብዛሕትኦም እውን ማለት ኣስታት 60 ሚእታዊት ብቐረባ ኣብ ከባቢና ክንረኽቦም እንኽእል ዓይነታት መግብታት ሒዝናልኩም ቀሪብና ኣለና እሞ ንቐደም በሉ። ሰማያዊ ጉምጠት ማለት ቤሪ። ሓደ ካብዞም ጠቐምቲ ኮይኖም ቀሪቦም ዘለዉ መግብታት ኣብ ከም ማፊን ማለት ዶልሺ ሻሂ፣ ፍሪተላን ማርሜላታን ዓይነት ናይ ቁርሲ መግብታት ተሓዊሱ ዝቐርብ እሞ ኣብ ኣካላት ንዝፍጠር ነድሪ ኣብ ምህዳእን ንዋህያታትና እውን ካብ ሓደጋ ዘቃልዑ ሳዕቤናት ኣብ ምክልኻልን ልዑል ተራ ዝጻወት ሰማያዊ ሕብሪ ዝውንን ዓይነት ፍረ ብሉቤሪ እዩ። ዳርክ ግሪን ኣሕምልቲ። ስፒናች፣ ብሮክሊን ከላይ ማለት ዓዃይ ካውሎ ዝበሃሉ ኣሕምልቲ ልዑል ናይ ጸረ ኦክስዳ ባእታ ዝውንኑ ኮይኖም ኣብ ዋህያታትና ዘጋጥም ናይ ኦክስዳ ማለት ኦክሲዴሽን ጸቕጢ ዘፋኹሱ እዮም። እዚ ጸቕጢ እዚ መብዛሕትኡ ግዜ ኣብተን ንሽጋራ ዝተቓልዓ ሰናቡእ ዝርከቡ ዋህያታት ዝረአ ስለ ዝኾነ፣ ብፍላይ ኣትከኽቲ ሽጋራ ካብቲ ብምትካኽ ዝወርድ ሳዕቤናት ንምክልኻል እዞም ኣሕምልቲ እዚኦም ክምገቡ ይግባእ። ቀጠልያ ሻሂ። እዚ መብዛሕትኡ ግዜ ብቻይናውያን ዝዝውተር ዓይነት ሻሂ ኤፒካሎካተፒን ጋሌት ዝበሃሉ ፋይቶኬሚካል ወይ ካብ ኣትክልቲ ዝርከቡ ሃብታም ትሕዝቶ ዘለዎም ኬሚካላት ዝርከብዎም መስተ ኮይኑ ናይ ጸረ ኦክስዳ ዓቕሚ ዘለዎ እዩ። እዞም ሞለኪላት እዚኦም እምበኣር ዕንወት ዋህዮ ዝከላኸሉ ክሳብ ዝኾኑ ኣብ መዓልታዊ ህይወትና ሓደ ኩባያ ቀጠልያ ሻሂ ከነዘውትር ይግብኣና። ባህርያዊ እኽሊ። ምብላዕ ናይዞም ባህርያዊ ትሕዝቶ ዘለዎም ዓይነት ኣካል ከም በዓል ኣጃ፣ ሙሉእ እኽሊ ዝውንን ሕብስቲ፣ ቡናዊ ሩዝን ካልኦትን ልዑል መጠን ፊበር ስለ ዝውንኑ ጥዑይ ሰብነት ንኽህልወና ዝሕግዙ መግብታት እዮም። ሃብታም ትሕዝቶ ፊበር ዝውንኑ ዓይነት መግብታት ካብ ምምዕባል ናይ ከርሲ መንሽሮ ዝከላኸሉልና ኮይኖም፣ እዚ ማለት እዞም ፊበራት ኣብ ግዜ ምሕቃቕ ምግቢ ካብ ዝፈርዩ ጎዳእቲ ኬሚካላት ኣብ ምምጻይን ኣብ ምቅልጣፍ ናይ ቀልቀል ናይ ምስጋር ግዜን ዕዙዝ ተራ ስለ ዝጻወት እዩ። ምኽንያቱ እዚ ቀልቀል እዚ ኣብ ከርስና ብዙሕ ግዜ እንተጸኒሑ መንሽሮ ዘስዕቡ ሞለኪላት ናይ ምፍራይ ልዑል ተኽእሎ ስለ ዘለዎ እዩ። ናርጌን ካልኦት ናይ ሲትሩስ ፍረታትን። እዞም ፍረታት እዚኣቶም ልዑል መጠን ቫይታሚን ሲ ዘለዎም ስለ ዝኾኑ ብኡ መጠን ከኣ ዝሓየለ ናይ ጸረ ኦክስዳ ክእለት ኣለዎም። ናይ ላቦራቶሪ መጽናዕትታት ከም ዝሕብርዎ ምህላው ልዑል መጠን ቫይታሚን ሲ ንዕቤት ናይቶም ጥረ ዘስዕቡ ከም በዓል ናይ ጣፍያ ወይ ፓንክርያስ፣ ናይ ጸላም ከብዲ፣ ናይ ፕሮስተይትን ናይ ማህደር እንቋቑሖን ዝኣመሰሉ ናይ መንሽሮ ዋህያታት ዘዳኽሙን እዮም። ሮማን ወይ ሜለግራና። ኣብ ቤተ ፈተነታት እንስሳታት ብዝተገብረ መጽናዕቲ እዞም ፍረታት እዚኦም ንዕቤት ጥረ ኣብ ኣካላት ዘዳኽሙን መንሽሮ ንዘስዕቡ ሞለኪላት ዝዓግትን ኢላጂክ ኣሲድ ዝተባህለ ናይ ኣታክልቲ ኬሚካል ዘለዎም እዮም። ካልኦት ከም በዓል ሮማን ዝኣመሰለ ትሕዝቶ ኢላጂክ ኣሲድ ዘለዎም መግብታት ከም በዓል ላምፓነ ማለት ራስፕቤሪ፣ ሮቮ ማለት ብላክቤሪ፣ ፍራውለ ማለት ስትሮቤሪ፣ ሚሪተሎ ማለት ክራንቤሪ፣ ጁዝ፣ ዓይነታት ካዕካዕን ወይንን ይርከቡ። ሳልሞን። እዚ ኣብ ህዝቢ ጃፓን ልሙድ ዝኾነ ምግቢ ሳልሞን ዓሳ ብቫይታሚን ዲ ሃብታም እዩ። ናይ ቀረባ መጽናዕትታት ከም ዝሕብርዎ ኸኣ እኹል መጠን ቫይታሚን ዲ ኩምራ ጥረታት ንዝምዕብል ዘይንቡር ናይ መትንታት ደም ዕብየት ብምድኻም ካብ መንሽሮ ክከላኸል ይኽእል ዝብል እዩ። ኣብ መዓልቲ ኸኣ ኣስታት 800 AU ቫይታሚን D ክንወስድ ንምከር። እዚ ብመንጽር ሳልሞን ክረአ እንከሎ፣ 30 ግራም ሳልሞን ኣስታት 155 AU ቫይታሚን D ይርከቦ ማለት እዩ። ካልኦት ምንጪ ቫይታሚን D ክኾኑና ዝኽእሉ መግብታት እንተለዉ እምበኣር፣ ሰገምሪን ቱናን ዝበሃሉ ዓይነታት ዓሳ፣ ዘይተመስርሐ ጸባን እንቋቑሖን ክንጠቅስ ንኽእል። ካብ 10 ክሳብ 15 ደቓይቕ ዝኣክል ንቆርበትና ኣብ ጸሓይ ብርሃን ካብ ምውቃዕ እውን ኣይንረስዕ። ምኽንያቱ እዚ እውን ብተርኡ ኣብ ምፍራይ ቫይታሚን D ዓብዪ ኣስተዋጽኦ እዩ ዘለዎ። ምቁር ድንሽን ካሮትን። ኣራንሾኒ ሕብሪ ዘለዎም ኣሕምልቲ ልዑል መጠን ቤታ ካሮቲን ዝበሃል ጸረ ኦክሲዳ ዝውንኑ እዮም። እዚ ኸኣ ንኸም በዓል ናይ ጡብ፣ ሳምቡእ፣ ዳንዱርን ከስዐን መንሽሮ ዝከላኸል ባእታ እዩ። ብፍላይ እተን ኣብ ድሕረ ንጽፈ ጽግና ዝርከባ ደቂ ኣንስትዮ እዞም ዓይነታት ኣሕምልቲ እዚኦም ክምገባ ተመራጺ እዩ። ሁሩድ። እዚ ብጫ ቅመም እዚ ብካርካሚን ዝተባህለ ንጡፍ መቃመምቲ ዝዳሎ ኮይኑ፣ ልክዕ ከም ናይ ብሉቤሪ ጥቕሚ ዘለዎ ኮይኑ፣ ኣብ መልእኽቲ ዘመሓላልፉ ናይ ዋህዮ መንገድታት ብምእታው ከኣ ካብ መንሽሮ ይከላኸለልና። ኣቨካዶ። ኣቨካዶ ከም ፍረ መጠን ብቫይታሚን ጥራይ ሃብታም ኣይኮነን። ኣብ ጥዕናና ብዙሕ ጥቕሚ ዘለዎ ሞኖ ኣንሳቹሬትድ ስብሒ እውን ይውንን እዩ። እዚ ስብሒ እዚ ንኻልኦት ጸረ ኦክሲዳ ኣብ ምምጻይ ዕዙዝ ተራ ይጻወት እዩ። ብቁልቶ። ብቁልቶ ኣዝዩ ልዑል መጠን ፋይቶኬሚካል ዘለዎ ዓይነት ጥረታት እዩ። እቲ ፍሉይ ትሕዝቶ ናይዚ ምግቢ እዚ ምዕባለ ጥረ ዘስዕቡ ዋህያታት ክከላኸል ዝኽእል ሳልፎሮፌን ዝበሃል ባእታ ዝውንን ምዃኑ እዩ። ስለዚ ነዚ ምግቢ እዚ ኣብ ሰላጣ ብምሕዋስ ወይ እውን ከም መማቕርቲ ምስ ካልኦት ምግብታት ካብ ምብላዕ ክንቁጠብ የብልናን። ተምሪ። ተምሪ ልዑል መጠን ፖሊፌኖሊስ ዝበሃል ካርቦናዊ ውህደት ዝውንን ምግቢ እዩ። እዚ ኸኣ ኣብ ኣጻምእ ቦታታት ዝበቁል ከም ምዃኑ መጠን፣ ኣብዚ ዘይምቹእ ኣከባቢ ምእንቲ ክነብር፣ ንፍረታቱ ካብቲ ኦክሲዳዊ ጸቕጢ ክከላኸለሎም ካብ ምባል ነዚ ካርቦናዊ ውህደት ይፈጥር። ልክዕ ከምቲ ነቶም ፍረታት ከኣ ንዋህያታትና ክከላኸለሎም ይኽእል። ስለዚ ከም መመቀሪ ኣፍ ወይ ዲዘርት ኣምሲልና ክንበልዖ ተመራጺ ይኸውን። ጻዕዳ ሽጉርቲ። ጻዕዳ ሽጉርቲ ሳልፈር ዝበሃል ንተፈጥሮኣዊ ስርዓተ ምክልኻል ኣካላትና ዘበራትዕ ባእታ ዝውንን ዓይነት ኣሕምልቲ እዩ። እዚ ንኣካላትና ናይ መጠንቀቕታ መልእኽቲ ዘመሓላልፍን ንዕቤት ጥረ እውን ዘዳኽም ማለት እዩ። ብተወሳኺ እውን መጽናዕትታት ከም ዝሕብርዎ ጻዕዳ ሽጉርቲ ካብ ናይ ከስዐ መንሽሮ እውን ብኣድማዕነት ዝከላኸል እዩ። ካዕካዕ ብራዚል። እዚ ካዕካዕ ሰሌኒዩም ብዝተባህለ ባእታ ሃብታም እዩ። ሰሌኒዩም ኣሰራዊ ማዕድን ኮይኑ፣ ኣብ ምጽጋን DNAን ዕንወት ዝኣረጉ ዋህያታት ድማ ብተፈጥሮኣዊ መንገዲ ክኸውን ዝድግፍ እዩ። ልዕሊ 1000 ካብ ዝኣኽሉ ናይ ብልዕቲ ካንሰር ዘለዎም ደቂ ተባዕትዮ ኣብ ዝተገብረ ናይ ሃርቫርድ ዩኒቨርሲቲ መጽናዕቲ፣ እቶም ዝወሓደ መጠን ሰሌኒዩም ኣብ ደሞም ዘለዎም ብ48 ሚእታዊት ካብቶም ዝለዓለ መጠን ዘለዎም 13 ዓመታት ቀልጢፎም ናይ ምምዕባል እዚ ሕማም እዚ ተኽእሎ ከም ዘለዎም ተሓቢሩ። 200 ማይክሮግራም ሰሌኒዩም፣ ማለት ክልተ ዝተጨጨፈ ፍረ ካዕካዕ ብራዚል መዓልታዊ ምውሳድ፣ ብ63 ሚእታዊት ኣብ ናይ ብልዕቲ ጥረ፣ ብ58 ሚእታዊት ኣብ ናይ ኮሎሬክታል መንሽሮ፣ ብ46 ሚእታዊት ኣብ ናይ ሳምቡእ መንሽሮ፣ ብ39 ሚእታዊት ብመንሽሮ ክስዕብ ካብ ዝኽእል ሞት ናይ ምንካይ ውጽኢት ኣለዎ። ካርቾፊ። እዚ ምንጪ ሲሊማሪን ዝበሃል ናይ ተኽሊ ኬሚካል ዝኾነ ምግቢ፣ ጸረ ነድርን ኦክሲዳዊ ሳዕቤናትን ከም ምዃኑ መጠን፣ መንሽሮ ንምክልኻል ብፍሉይ ተመራጺ ይገብሮ። እዚ ማለት ልዕለ ቪዮላ B ወይ ኦልትራቫዮለት B ብዝተባህለ ጸርጊ ንዝስዕብ ሕማም ናይ ቆርበት መንሽሮ ኣብ ምክልኻል ዕዙዝ ተራ እዩ ዘለዎ። ጥጁእ ካውሎ። እዚ ካውሎ እዚ ኣብ ጨዋም ማይ ብምሕዋስ ዝተፈላለዩ ኣንጻር መንሽሮ ዝዋግኡ ሞለኪላት ዘፍሪ እዩ። በቶም ልዑል ጸቕጢ ደም ዘለዎም ሰባት ግና ልዑል ዓቐን ጨው ዝውንን ከም ምዃኑ መጠን ተመራጺ ይገብሮን። ቱፋሕ። ቱፋሕ ብዙሕ መጠን ፊበርስ ዘለዎ እዩ። እዞም ፊበርስ እዚኦም ከኣ ኣብ ምሕቃቕ ምግቢ ጥራይ ዘይውስን ዓቕሚ እዩ ዘለዎም። እዚ ማለት ኣብ ስርዓተ ምሕቃቕ ምግቢ ንዝነጥፉ ጎዳእቲ ኬሚካላት ኣብ ምምጻይ እውን ይነጥፍ እዩ። ጀርመናዊ መጽናዕቲ ከም ዝሕብሮ፣ ቱፋሕ ፕሮሲያናይዲን ዝበሃል መንሽሮ ዘስዕብ ዋህዮ ንምዕናው ኣብ ዝካየድ መስርሕ ሞለኪላዊ መልእኽቲ ንምንቅስቓስ ዝጠቅም ጸረ ኦክሲዳ ዝኾነ ባእታ እውን ኣለዎ። ካውሎ። መብዛሕትኤን ኣንስቲ ጸብሒ ካውሎ ኣብ ምድላው እየን ዝተግሃ። እንተኾነ፣ ንዝያዳ ጥቕሚ ካውሎ ብጥሪኡ ወይ ብመልክዕ ሰላጣ ክብላዕ እዩ ዝምረጽ። ካውሎ ዕቤት-ጥረ ዝስዕቡ ዋህያታት ኣብ ምዕናውን ቀይዲ ኣልቦ ካብ ዝኾኑ ራዲካልስ፣ ማለት ፍሪ ራዲካልስ፣ ኣብ ምክልኻልን ዝነጥፉ ናይ ተኽሊ ኬሚካላት ዝውንን እዩ። እዚ ኸኣ ካብ ናይ መንሽሮ ጡብን ማህጸንን ይከላኸለልና ማለት እዩ። ቡን፣ ማለት ዝፈልሐ ቡን። ኣብ ናይ ደቂ ኣንስትዮ ሆስፒታል ብሪንግሃምን ሃርቫርድ ዩኒቨርሲቲን ሜዲካል ቤት ትምህርትን ዝተኻየደ መጽናዕቲ ከም ዝጠቕሶ፣ ቡን ምስታይ መንሽሮ ቆርበት ናይ ምስዓብ ተኽእሎታት ዘጉድል ምዃኑ እዩ። እዚ መዓልታዊ ክውሰድ ዝግብኦ ዓቐን ቡን ሰለስተ ጣሳ ክኸውን ኣለዎ። እቲ ወትሩ ግዜ እነዘውትሮ ዓይነት ቡን ይኹን ዋላ እቲ ካፌን ኣልቦ ዝኾነ ምስታይ ጸገም ዘለዎ ኣይኮነን። ጅንጅብል። መጽናዕትታት ናይ ሚቺጋን ዩኒቨርሲቲ ከም ዝሕብርዎ፣ ጅንጅብል መንሽሮ ማህጸን ከስዕቡ ዝኽእሉ ዋህያታት ኣብ ምዕናው እውን እዩ ዝነጥፍ። ከምኡውን ኣብ ገፊሕ መዓንጣ ክፍጠር ተኽእሎ ንዘለዎ ነድሪ ኣብ ምንካይን መንሽሮ ዳንዱር፣ ማለት ገፊሕ መዓንጣ፣ ኣብ ምክልኻል ከኣ ልዑል ኣስተዋጽኦ ኣለዎ። ወይንን ዘቢብን። ወይንን ዘቢብን ብፍላይ ናቶም ሽፋን ልዑል መጠን ሬስቬራትሮሊን ኤላጂክን ኣሲድ ዝውንን ብምዃኑ፣ ኣብ ምክልኻል መንሽሮ ዕዙዝ ተራ ዝጻወቱ ዓይነታት ምግብታት እዮም። ዝብላዕ ዓይነት ቃንጥሻ፣ ማለት ማሽሮም። ጻዕዳ ቃንጥሻ ልዑል መጠን ሰሌንዩም ዝበሃል፣ ኣብ ውግእ ኣንጻር ናይ ብልዕቲ መንሽሮ ዝነኣድ ተራ ዘለዎ ማዕድን እውን እዩ ዝውንን። ብተወሳኺ እውን ትሑት መጠን ካሎሪ ዘለዎ ስለ ዝኾነ፣ ብብዝሒ እንተበላዕና እውን ጸገም ዘለዎ ኣይኮነን። ዓይኒ ዓተር። ዓለም ለኻዊት መጽሔት መንሽሮ ኣብ ገጻታ ካብ ዘስፈረቶ ጽሑፍ ምስ እንውከስ፣ መዓልታዊ ዓይኒ ዓተርን ካልኦት ናይ ኣካል ጥረታትን ምምጋብ ብናይ ከስዐ መንሽሮ ክንጥቃዕ ዘሎ ተኽእሎ ዘጉድል እዩ። ከምኡውን ኮሌስትሮል ዝበሃል ሞለኪል ዝውንን ብምዃኑ፣ መዓልታዊ 2 ሚሊ ግራም ዓይኒ ዓተር ምውሳድ፣ እዚ ማለት ኩባያ ምሉእ ቀጠልያ ዓይኒ ዓተር 10 ሚሊ ግራም ኮሌስትሮል ዘለዎ ምዃኑ እዩ። ኣብ ጥዕናና እወታዊ ተራ እዩ ዝጻወት። ሽጉርቲ ቀይሕ፣ ፖሮ፣ ቱማ፣ ማለት ሶመት። እዞም ዓይነት ሽጉርቲ እዚኣቶም ዋላ እኳ ዘይጥዑም ጨና ዘለዎም ይኹኑ፣ ኣብ ምክልኻል መንሽሮ ግን ዘይነዓቕ ዓቕሚ እዩ ዘለዎም። ብኣሊም ውህደት፣ ማለት ኣሊም ኮምፓውንድስ ዝቖሙ ስለ ዝኾኑ ድማ፣ ኣንጻር መንሽሮ ከስዐን ገፊሕ መዓንጣን ኣብ ዝግበር ቅልስ ኣዝዩ ኣገዳሲ ዝኾነ ጽልዋ እዩ ዘለዎም። እዞም ኣሕምልቲ እዚኣቶም ኣብ ምቅላስ ኣንጻር ምምዕባል መንሽሮ ዝውዕል ካርቦናዊ ሳልፈር ዝውንኑ እውን እዮም። ብርጭቕ። ቀይሕ ሕብሪ ብርጭቕ ብላይኮፐን ዝበሃል ሞለኪል ዝፍጠር እዩ። መጽናዕትታት ከም ዝሕብሮ እውን፣ ኣብ መንጎ ምዝውታር ላይኮፐን ጥዕና ኣምዑታዊ መተሓላለፍን ጽቡቕ ምትእስሳር ከም ዘለዎ እዩ ዝሕበር። ሳልሞን ኢንተርቴይመንት። ንሎሚ ዘዳለናዮ ትሕዝቶ እዚ ዝተኸታተልኩሞ እዩ ነይሩ። ኣብ ዝመጽእ መደብና ብዝተፈለየ ርእስትን ካልእ መደብን ሒዝናልኩም ክንቀርብ ኢና። ክሳብ ሽዑ ሰሰናዩ ንኹላትና። ሰላም።